ሰላም፣ ስመይ ወልደማርያም ኪሮስ ይበሃል። ኣብ ኤርትራ ንከባቢ 3 ዓመት ከም ሓኪም ዓይኒ ማለት ኦፕቶሜትሪስት ኮይነ ሰሪሐ። ሕጂ ድማ ኣብ ኢስት ኣፍሪካ ጨንፈር ቦንጋ ሕክምና ዓይኒ ይሰርሕ ኣለኹ። ሎሚ ክዛረበሉ ደልየ ዘለኹ ብብዝሒ ዝረአ ዓይነት ጸገም ማለት ኣብ ዓይኒ ኮይኑ CVS ዝበሃል ብሰንኪ ኮምፒውተርን ካልእ ዲጂታላዊ ነገራት ዝስዕብ ዓይነት ሕማም ኮይኑ፣ እዚ ድማ ብዘይ ስሩዕን ብዘይ ጥንቃቐን ምስ እንጥቀም ኣብቲ ኣጠቓቕማ ዝምርኮስ እዩ። እቲ ቀንዲ ጠንቂ ናይዚ ዝበዝሕ ግዜ ዘጋጥም ጸገማት ብሰንኪ ምርሳዕ ናይ ዓይንኻ ምዕማት ክስዕብ ይኽእል። ከምኡ እውን ናይ ብራይትነስ ናይ ኮምፒውተርና ኮነ ናይ ሞባይልና ብዘይ ምቁጽጻር ክመጽእ ይኽእል። ብተወሳኺ ርሕቀት ናይቲ ንጥቀመሉ ዲቫይስ፣ ከምኡ እውን ንውሓት ግዜ፣ ነጸብራቕ ኣብቲ ክፍሊ ዘለዉ መነጸራት፣ ንዑ ክንጥቀም ከለና እውን መነጸር ንጥቀም ኢና ይንጥቀም ኢና። ካልኦት ከምኡ ዝኣመሰሉ ከም እቲ ንቕመጦ ሴድያ እውን ኣብዚታት ተመርኪሱ እቲ ብኮምፒውተር ዝስዕብ ዝተፈላለየ ናይ ዓይኒ ጸገማት ክመጸና ይኽእል። በዚኦም ነገራት እዚኦም ዝስዕቡ ብዙሓት ነገራት ኣለዉ። ማለት ካብ ድርቀት ናይ ዓይኒ ጀሚርካ ምቕያሕ ናይ ዓይኒ፣ ኣለርጂ፣ ሓደ ሓደ ግዜ እውን ምሕውላል ናይ ዓይኒ የስዕቡ። ከምኡ እውን ዝተፈላለዩ ናይ መነጸር ጸገም ከም ተጥሪ ይገብረልካ። ቃንዛ ናይ ዓይኒ፣ ናይ ሕቖ፣ ናይ መንኩብ፣ ናይ ክሳድ፣ እዚታት ክፈጥር ይኽእል ማለት እዩ። እዚ ድማ ብሕጽር ዝበለ ብቐሊሉ ክፍወስን ክንከላኸሎ ንኽእል ነገር እዩ። እቲ ቀዳማይ ክንገብሮ ንኽእል፣ ስፔሻሊ ከኣ ኣብቲ ናይ ድርቀት ናይ ዓይኒ ከየስዕበልና፣ እዚ ዲጂታላዊ ነገራት ከም ሞባይል ዝኣመሰለ፣ ብውሕዱ 15 ግዜ ኣብ ደቂቕ፣ ማለት ኣብ ነፍሲ ወከፍ ሰለስተ ኣርባዕተ ካልኢት ቋሕሰም ክነብሎ ከም ዘለና፣ ብምቕጻል ብራይትነስ ወይ እቲ ብርሃን ናይቲ ንጥቀመሉ ዘለና ዲቫይስ፣ ከምኡ እውን ናይቲ ገዛ መጠናዊ ክኸውን ከም ዘለዎ ክንቆጻጸሮ ኣለና። ካልኦት ዝኾነ ናይ ዘንጸባርቕ ነገር ተዳልዩ ኣብቲ ክፍሊ እውን ነቲ ነጸብራቕ ንምቁጽጻር፣ ማለት ፊኒስትራ እንተ ደኣ ኮይኑ ፊኒስትራ ክንዓጽዎ ክንክእል ኣለና። ከምኡ እውን ርሕቀት እቲ ንጥቀመሉ ዘለና ዲቫይስ ካብ 50 ሰንቲሜተር ክሳብ 70 ሰንቲሜተር ክኸውን ኣለዎ። ዝበዝሕ ግዜ ኣብ ቆልዑ ኣዝዮም ኣቕሪቦም ኣብ ጥቓ ዓይኖም ዝጥቀምሉ ሞባይል ኮነ ካልእ ዲቫይስ ዘስዕቦ ጸገማት ንምፍታሕ ማለት እዩ። ብተወሳኺ እውን ነቲ ግዜ ዝምልከት ኣብ መዓልቲ ሓደ ሰብ ካብ 2 ሰዓት ዝውሕድ እዩ ክጥቀም ዘለዎ ከምዚ ዓይነት ዲቫይስ፣ ማለት ብስራሕ ወይ ብትምህርቲ ምስ ዘየድልዮ። እዚ ህጻናት ክዘናግዑ፣ ክጻወቱ ኢልና እንህቦ ዝኾነ ዓይነት ሞባይል ኣብኦም ዝፈጥሮ ጸገማት ብዙሕ እዩ። ነዚ ንምፍታሕ እቲ ግዜ ካብ 2 ሰዓት ክውሕድ ኣለዎ። እንተ ከምኡ ኮይኑ እውን ቴሌቪዥን ኮነ ካብ ናይ 3 ሜትሮ ርሒቑ ዘሎ ዓብይ ዝበለ ናይ ቴሌቪዥን ዲቫይስ እውን ገይሮም ክዘናግዑ ይኽእሉ እዮም። ካብዚ ብዝተረፈ ናይ መነጸር ሓገዝ ዘድልዮ ሰብ ግቡእ ዝኾነ እቲ ንዕኡ ዝግባእ ዓቐን ተዓቂኑ ብሕክምና ንኮምፒውተር ብፍላይ ማለት እዩ ዝኸውን መነጸር ክጥቀም ይግባእ። ብተወሳኺ እውን ከምኡ ናይ ኣለርጂ ከይፈጥረሉ ዝተፈላለየ ናይ ሰዓታት ዝጥቀመሉ እውን ኣብ ኣቀማምጥኡ ብፍላይ ደቂሱ ከሎ ክጥቀመሉ ዘለዎ ዲቫይስ ብዙሕ ተመራጺ ኣይኮነን። ኮፍ ኢልካ ክትጥቀመሉ ከለኻ ዝበለጸ እዩ። ስለዚ እዚታት ነገር ጌርና ነቲ ጠንቂ ናይ ድርቀት ዓይንን ወዘተ ዝኣመሰለን ከነወግዞ ወይ ከነጉድሎ ንኽእል ማለት እዩ። ካብዚ ዝበልጽ ድማ ብዝተኻእለ መጠን ብፍላይ ኣብ ህጻናት ምስ ዝኸውን እንተ ቶታል ተቋሪጹ እቲ ናይ ሞባይል ኮነ ካልእ ዲጂታል ነገር እውን እቲ ዝበለጸ እዩ ማለት እዩ። ምኽንያቱ ካብ ንቆልዓ ቴሌፎን ሂብካ ክዘናጋዕ ክትህቦ ኣብ ደገ ወጺኡ ዝተፈላለየ ስፖርትን ንጥፈታት ብምግባር ኣካላውን ምሉእ ኣእምራውን ጥዕና ክረክብ ይበልጽ ስለ ዝኾነ እቲ ብዝተኻእለ መጠን እንተተወጊዱ እውን ዝበለጸ እዩ። እንተዘይኮይኑ ግን ካብ 2 ሰዓት ክሓልፍ የብሉን። ብተወሳኺ ኣብዛ ዝሓለፈት ወርሒ ናይ ሰፕተምበር ንንኣሽቱ ቆልዑ ከባቢ 10 ዓመት ዝዕድሚኦም ኣብቲ ክልል ዝርከቡ ሓፈሻዊ መርመራ ዓይኒ ጌርናሎም ኔርና፣ ናይ ነጻ ቸክኣፕ ጌርና ኔርና። ኣብዚ ፍልይ ዝበለ ትዕዝብቲ ርእየ፣ ማለት ከባቢ 25 ሚእታዊት ካብቶም ቸክ ዝገበርናሎም ዝተፈላለየ ጸገማት ናይ ዓይኒ ረኺብናሎም። ካብኦም ከኣ ኣዝዮም ውሑዳት ጥራዮም እቶም ግቡእ ክትትል ኣብ ሕክምና ናይ ዓይኒ ክገብሩ ዝጸንሑ። ዝበዝሑ ብዛዕባ ናይ ዓይኒ ዝኾነ ኣፍልጦ ኣይነበሮምን ወይ እውን ብዛዕባ እቲ ጸገሞም ኣፍልጦ ኣይነበሮምን። በዚ ኣጋጣሚ ክብሎ ዝደሊ ንወለዲ፣ ደቅና ምናልባት ብፍላይ ኣብ ናይ ዓይኒ ጸገም ኣለዎምን የብሎምን ዘይክንፈልጦ ንኽእል ኢና። ስለዚ ኸኣ ሓፈሻዊ ቸክ ኣፕ ምግባር ኣዝዩ ኣገዳሲ ይኸውን ማለት እዩ። ብፍላይ ኣብ ትሕቲ 10 ዓመት ንዘለዉ፣ ምኽንያቱ እቲ ዝተፈላለየ ጸገማት ናይ ዓይኒ እውን ቀልጢፉ ስለ ዘይረአ፣ ምስ እዚ ወቕቲ ዝጥቀምዎ ናይ ሞባይልን ናይ ካልእ ዝተፈላለየ ቴክኖሎጂ፣ ዝተፈላለዩ ጸገማት ምስኡ ዝመጹ ኣለዎም ኣብዚ ሕጂ ግዜ ዝበዝሑ ማለት እዩ። ብኡ ዝመጽእ ብዓለም ደረጃ እንተዘሪእናዮ ከባቢ 70 ሚእታዊት ካብ ተጠቀምቲ ናይ ዲጂታላዊ ኮምፒውተር መሳሊ ነገራት በዚ CVS ዝበሃል ወይ ድማ ብኡ ዝመጽእ ሳዕቤናት ተጠቃዕቲ እዮም ኣብዚ ሕጂ ግዜ። እዚ እውን ንዓና ዝምሕረና ስለ ዘይኮነ ኣብ ሕክምና ብምምጻእ ሓፈሻዊ ኩነታት ምፍላጥ ብጣዕሚ ኣገዳሲ ይገብሮ ማለት እዩ። ካብዚ ብተወሳኺ ግን ሕጽር ዝበለ ሌላ ምስ እዚ ትካልና ሕክምና ዓይኒ ንእሽተይ ክህበኩም። ጨንፈር ቡንጋ ዝተፈላለዩ ኣገልግሎት ናይ ዓይኒ ይህብ ኣሎ ኣብዚ ሕጂ ግዜ። ማለት ናይ ምዕቃን ዓይኒ ማለት ሚዛን ናይ ምርኣይ ንህብ። ብተወሳኺ እውን OPD ንብሎ ማለት ሓፈሻዊ ሕማማት ናይ ዓይኒ መርመራታት ንገብር። ብተወሳኺ ከምኡ ናይ ሽኮር፣ ጸቕጢ ደም ዘለዎም ሰባት ድማ ፍሉይ መሳርሒ እናተሓገዝና ዘድሊ መርመራታት ንገብረሎም። ከምኡ እውን ናይ ምሕውላል ዓይኒ ዘለዎም ንኣሽቱ ይኹኑ ዓበይቲ ዝተፈላለየ መርመራታትን ክትትልን ንገብር ኣብዚ ማእከል። ካብዚ ወጻኢ ኮነ ከምዚ ዓይነት ኮይኑ ግና ዕብይ ዝበለ መነጸራት ንዘድልዮ፣ ከምኡውን ኮንታክት ለንስ ኣብ ውሽጢ ዓይኒ ዝጠብቕ መነጸር ዘድልዮ፣ ከምኡ ዝተፈላለዩ መጥባሕትታት ዘድልይዎ ሰብ ድማ ምስ ኣብ ካምፓላ ዘለዋ ዓበይቲ ሆስፒታላት ናይ ዓይኒ ብሓባር ብምዃን ንተገልገልትና እቲ ዝግባእን ዘድልን ሓገዝ ክረኽብሉ ዝኽእሉ ባይታ ንፈጥር። ብዝያዳ ኸኣ ናይ ምኽርን ማዕዳን ብዛዕባ ዓይኒ እኹል ኣለና ማለት እዩ። ኣብዚ ነዚ ይመስል። የቐንየለይ።